سلام تراي سلام تراي صيغم حلفايو اجخي تግራይ ካብ ጻዓድኹን ሰምዑ ጀሚርና ሓደ ትግራዋይ እንድሕር በዲልዎ ንኤርትራው ግን 20 ዓመት ሙሉ ተጋሩ ጸላእትና ግዜም ከም ዝድጎበርና ክብለካ ውዕል ኣብ ኡጋንዳ ከምኡ ግን ኣብዚ በፂሕና ኣለና ኣይትብሎን ኢኻ እንታይ ኢልካ ክትብሎና እዚ ሌላ ካሊእ ኣዋጅ ካሊእ ዳንኬራስ ታየምጾ ፌስ ቱ ፌስ ዝበሃል ከምዚ እዩ ብኩሎም እዮም ኢዶም ተነኺሶም ኤኒዌይስ ክቃውሩና ምንቲ ተምልቃረዩ ያፍለና سلام لإيرترا سلام لتግራይ سلام لخሉ ገንዘብ ንዝመዛእዩ ሓደ ሚድያ ንሳትላይት ኢሎም ብውሽጢ ዝኣከቡን ዝገበርዎ ወፃኢታት እሞ የርኢና እዚ ቃልሲ ኣብዚ ዘብፅሖ ልዕሊ ማንም ንሕና ኢና ኣነ ወዲ እምባደር ኮይኮንኩ ወዲ ሽንጫር ኣይኮንኩ ማንም ሰብ ዓደይ ዓውደይ መን ምዃነ ይፈልጥ እዩ እዚ መንእሰይ እዚ ክነቅሕ ዝተፈላለዩ መምሃራን ኣምፂና እንጣሽሚ ዝጎስጎስናዮ በዓልና ኢና ሽዑ ንሕና ዲና ንህዝቢ ንምዝምዝ ዘለና ንስኹም በዓልኹም ትፈርድዎ ሰባት እንዳሰደድኩ ዝቕንፅል ዝፃረፍ ገለ ኣነ ዓማፅ ይኮንኩን ሰላም ጥዕና ሃበለይ ክቡራትን ፍትዋትን ተኸታተልቲ ሽደን ሪኣክት ስዋን ከመይ ቀኒኹም እግዚአብሔር ይመስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩም እውን ከምዚ ኸማይ ከም ተሉ በዓል ሙሉእ ተስፋዬ ናብ ናይ ሎማዓንቲ ቪድዮ ቅድሚ ምስጋርና ማለት እዩ ኣዝዮም ጽቡቓት ዝኾኑ ርእቶታት ኣለዉ ሓደ ክልተ ክብለኩም እየ ማለት እዩ ትብለፅ ኣብርሃም ሓፍተይ ማለት እዩ ላይክ ጌራተለየላ ነዚ ቻነለይ ወይ ከዓ ነዚ ቪድዮ ማለት እዩ ብጣዕሚ እየ ዘመስግን ክብርቲ ትብለፅ ሓፍተይ ብልፅቲ ካብ ኩሉ ማች ላቭ ኦል ተጋሩ ኤር ትግራይ ኤንድ ትግራይ ሳፖርተርስ ሃቭ ኤ ናይስ 11 ለካቲት ኦን 5th anniversary ማለት እዩ ፒስ ሆፕ ይር ትግራይ ቪክቲምስ ንኹሎም ማለት እዩ ሓሳባ ሰናይ ምንዮታ ገሊፅ ኣላ ማለት እዩ ፈረጅ ጦሃ ማለት እዩ አንደበተ ብርቱ ወይ ከዓ ርቱዕ ኢልነሎ ማለት እዩ ብጣዕሚ ይኽብረለይ አመሰግናለሁ የኔ ወንድም ደስ በለ አንገሶም ሽደን ወዲ ካብ ኩሉ አቀንብር አቢልካ ክትምግበና ዋይ ክትዕም አጆኻ በርትዕ ናትካ ቃላት ከም መሳሕንድራሪና ንጽበ ኦ ማይ ጋድ አታ ምስጫማይ ክሕድረኒ ኢሉ ማለት እዩ ምስጫማይ ክትሕድረኒ ታ ታሪኢካ እዩ በስመ አብ ብጣዕሚ ደስ ኢልኑ ማለት እዩ ኤኒዌይስ እዚ ማለት ከበረታ ተዓኒ ደልዩ እምበር ናተይ ቃልሲ ከም መሳሕንድራርን ደልኩሞ ከምኡ ይኸውን መቸስ ክንደይ ሓርፋፍን ሓባጠ ጎባጥን ዘለዎ ወይ ከዓ ክንደይ ሓላፍ ዘላፍ ዘለዎ ቃላት እዩ ዘውግዕ ዘለኹ ማለት እዩ ምክንያቱ ሰብ ሙሉ ኣይኮነን ፊር ኢዝ ሂውማን ሰብ ኮይኑ ዘይእብስ ዕንፀይቲ ኮይኑ ዘይጠይስ የለን እዩ ስለ ዝብሉ ወለዲ ማለት እዩ እንተኾነ ግን ናብ ናይ ሎማዓንቲ ቪድዮ ሒዘኩም ትሰግር ተለኹ እንኳዕ ብድሓን መጻኹም ዌልካም ኢለኩም Welcome to Shidden Reacts 1 حراي مو أبزنا إلو ما عنت زلو فيديو زلو رئيتوتات كم زيز أمس اليوم اسكي نقاتل هي تقرينا بدرفي سلام تراي صيغم حلفايو اجخي تግራይ سلام تراي صيغم حلفايو اجخي تግራይ اوكي سلام لإيرترا سلام لتግራይ سلام لخሉ إفرمين كاباخن سمع لنا سلام نخلو ود سب سلام تراي صقم حلافه اجوخم زبل مالتي كابتي حاونا قديفو تقالزي كاب بعلتنا انداترفه خيدوس كاب صعادخن سمع جميرنا وصعادو غلغليኦም مالتي بتعم دس بلكا ነገር ታያለው መስልኩም ናይ ጻዓዱ ፍሊ ዘብል ባህሪ እንድሕር ዳሪኹም ኮይንኩም ኣብ ዝኾነ ዓዲ ንኻሊ ዕላማ ኢሎም ተኸይዶም እቲ ፊደል እቲ ቋንቋ እቲ ጽሑፍ ገለ ክላመዱ ማለት እዩ ሃ ኸመያ ሁ ኸመዩ ናይ ሁ ገለ ዘሎ ቅርጽ ማለት እዩ በዚ ኣትወጽ ገለ ኢሎም ይመሃሩ ሓበሻ ክጅምር እንተሎ ኣብቶም ዓዶም ከይዱ እንታይ ኢሉ ከም ዝጅምር ትፈልጡ ዲኹም መብዛሕትኡ ግዜ ብጽርፊ ይጅምር ማለት እዩ እንግሊሽ ተኾይኑ ሕጂ ንኣብነት ገለ ዝብሉ ቃላት እንበኦም ولا قلعة بلا صرفا እንዳበልና አፉነ خفتو ማለት እዚ ከም ልምዲ እንድሕርዳ ሒዝና ዓቢና ሞነቶም ቆልዑ ሒዝና ተዓቢና ርኢ ተቢልኩም ሕጅስ እትናትና ዘሎ ናይ ቲክቶክ ናይ ፌስቡክ ናይ ዝተፈላለዩ ማሕበራዊ ሚድያ ወግዕታትን ዕላላትን ብሙሉ በቃ ዳርጋ ርእይዎ ማለት እዩ ጽርፍ ክበዝሕ ማዓት በቃ ኩሉ ሰብ ይጻረፍ በቃ ታዩ ጸገሙ ኢኻ ትብል ንስኻ ማለት ታዩ ሽግሩ ተሰብ ኣብ ካዲ ከባቢ ኸኺትልካ ክንደይ ፈጠራ ናይ ፈጠራ ነገራት ዘቕርቡ ቆልዑ ገለገለ ትርኢ ማለት እዩ ብዙሕ ነገር ከ ኣትመሃርካው
هذا أخوي نتنا تيك توك قل خم زي كون أنت لك مع زخن الصرف يقرب تحد قول عملتيو نعو كنت تمسجن لايك شير سبسكرايب قل خن تقبر مالتيو أرا نحرد أذخون في مس كوندليس ولا هات فعدو قلدو أمن تاي كاوعيلو أمن تاي كارخيبوكا حنت معلتي جاجة تسمعك تتجاجي خام وكاره حن ميتكا وين هجرف وين ودب تصرف تخوين كاومو قدل آتي خياب على خان من تاي كوميديان زي تخون ولا بكوميدي سيكات نقلد خونني الكان من تاي نعاتهم وقتي خاص قال زي تصرف لهم تافي غايا اتحق زيو ثانكس تومي بلنا لس اب سودان ورقته منطلو راشايدا چويو نيرترا طرزو بتاكا ورقته يقدلو مكاسقس ورقته يصورلو قالدو ገንዘብ ገለ ይخفلو ይشطولو ንሱዳናውያን ድጸል ኤርትራ ወሪኻ ትፈልጥ ሕጂ ኣብ አዲስ አበባ ይጎፈው ደለው ኤርትራን ኡጋንዳ ምሻሃዲ ሙኸይዳሉ ኣብ ኡጋንዳ ኮይኑ ንኢትዮጵያን ድጸል ኤርትራ ወሪኻ ትፈልጥ አይጸሎምኒ ብዛዕባ ዘም ሕማቅ አይዛረብኒ ኢትዮጵያ ከምዚ ጌራትና ሱዳን ከምዚ ጌራትና ሊቢያ ከምዚ ጌራትና አይብልኒ ሓደ ትግራዋይ እንድሕር በዲልዎ ንኤርትራው ግን 10 ዓመት ሙሉ ተጋሩ ጸላእትና ግዜም ከምዚ ድጎበርና ክብለካ ውዕል ከምዚ 6 ሚሊዮን ህዝቢ ትግራይ ተኣኪቡ ንሓደ ሰብ በድሎ ከምዚ በሎ تجارو زيم دجورنا بلكا ولا حدا فترين عبد التوس دودلو كاي زيم انت خم دجورنا يفلت كان صلاتنا يملك حج انتي مالتي تجارو از كله صبو غيرهم ايدهم سيروهم تجارو 20 شو حتى عامت نيرتراو صبو غيرهم اب زمن السلطانهم تجارو اب سلطان كله 20 شو حتى عامت نيرتراو صبو غير لهم شعو تجارو حنت حماق زمن مصاتهم كن 4 عامت اب اديس ابابا تجرنا بمزرابهم تراي بمننتهم تجارو خوينهم كسروا خلوا أو أديس أبابا دنبر إيرتراو قد تليمو حجيت متلام طرح مالتيو أنا مالتيو أكلنا أجمعيو إلى إنديز ريو مالتيو نمنتها يخوم زبل حدا جزء صبوك تجبر أنت لخا يقولوا ولد مالتيو سبكري الله صبوك نمنتها يخوم زبهال إلكم نحرد حتيتكمهم ما أنت خالي سبسي كباخا خمهار ويكات صبوك زبلنا جرس ما أنت خالي سبون كمهار له إلو ممزوجعها مالتيو سلازي نحرد كم زي تيلومسي حق مخانهم نسخاتكمون تفلتوا إلى جمت مالتي نمم هاري خون نتصبق نجرس يخون مالتي جن صبق تغير لك أي تغير لي وناي تبلن أي تجبر لي وناي تبلن حسابات كابوم الأم مالتيو نحرد أنصار ناي تجبر لك تخوين خ نتقصي لازم تنبر نسخاكو حالف كأخا صبق كنبري خيل حماق كنبري خيل هاي خاقن كل جزء تجبر زجبك بلح تكون كتقول لك أنا أبنت نشتلي نجر نحرد نابنت سلت أنا جرماي نهزب تجري حجزو قال أوتي إرتراويانون كم أحجزو نايسلت أنا حجز أو أنتهم ملكو تقبلك بدم بمالتيو سريع خالو نعقو كبر موسى مسجنان هيبكا مالت كبر موسى مسجنان تبعتلو تنايفت أريكم كنت نايسب مالت يقني لنا مسجن زب كانبر عين بركي هابكا زبلو من رقاتات جيركا مالتيو خالي ونك حجزك كام كبار كم بتماسس لما تجارون لحردها نحد سب مالتيو حد إرتراوي حلف انتلو بسجردوب حد شوط انت بلتلو نو أيكوننيو حاو يزين حاو يعيد شيء تنيخا خمي جيركا حاو كادو شيء خا بسر سبي شيء انجن حاو كاد مازجدده إلو انتوص انتلو مالتيو نساتمون مسؤ خوينو مالتيو أبراخوم كفيتهم أمرؤهم كفيتهم بدنب مالتي تردي أمو نتي زرباسي نو حاونا إيو كوم دي يقبرنيو انتو بلنتلو يقني لنا موسى مسجنا عبديون مالتي تينكيو كم جيكو جيرم تيلكا تخالي تخوفو بوي تقلل مالتي افتوش تياتو تذي كوين جن حدا جزي لبنا نايسبكو خمنا يفتاري يكونن فتاري انت مسجن كايو نبعل خيو سخكا تذي مسجن كايون جن حدياتنياتات يالو صدقاني يالو نبومبولم اكيو زنابي زنب سب جن بقى زخونه مورالاو ነገር ይደልዩ ማለት እዩ ወላ ዲኻስ ቴንኪዩ ማም ክትብላ መወዳእታ ማለት እዩ አቦኻውን ኮምፕሊመንት ይደልዩ ብጣዕሚ እዘ መስግነካ አቦይ ቡርቲዕኻ ጠንካራ ነርካ ገለን ክትብለስ ይደልዩ ስለዚ እዚ እንድሕር ኣዝየብሉ ሞራል እዚ ዝየብሉ ከማሕበረሰብ محሰብዎ ማለት እዩ መወዳእታ ሓጊዙ ዝኾነ ነገር ገይር ዘዛዓሙስ ማለት እዩ ጭንዕላ ድሃ ገለልካ ክትጸርፎ ከለኻ ስምዕካ ፊሊንግ ማለት እዩ ንዓና ሓጂ ክበዝሕ ይኽእል ክውሕድ ይኽእል ከከም ሰው ፈላላ ያለው ገይረውን ገይረ زي قبر الله تبلك بدعن توزولنا مسارات ممهر خالد تخونه صبوق تزي كوين جن حما إخات قبر زلها بحد صيرو مالتي سلازي أبتو قد دايزيسي كل سب زعم غير نديو صبوق نجر كو الله زخونه سب مالتي حما قبر سبك كم يتسبات نحرد أكيد كيا من الوقت I don't know دعي كم دي أنا مثل الناس مالتي زخونه سبات تكبس حمشتا يوصنيهم حمشتا سبات يخونيهم جن كم زبالو نسو إذا قام اللي كلها رهرتي كل رهره أبو بمولم تأكيومس بحدا زخونه من قد تتصرف ويزخونه البنكي مرير ومسويت تجاج وقله حسابه هي بنجلز ولا كسب نقول دمير كحنت مصحف صحف كون يخل زيهم بتعمي أزيهم حدا جنياتهم أبتقرأي جنا يكون زتوان حدا جنينته مالتي مخنياتو نتسنى لبونا ناي إرتراويان كم تنعتو سنة لبونا جيرو يري أسئلة زنبر
ዝነበረ ህዝቢ ትግራይ ምናልባት ኣረዳድኡ ቀረባ ክኸውን ይኽእል እዩ ዋላ ተተጻረፈ ገለ ከም ዝልክዕ እንዳባሓጉኡ ኸይዱ ዝኾነ ቆልዓ ዝሕንቀቕ ክኸውን ይኽእል ማለት እዩ ኣብ ኡጋንዳ ከምኡ ኣብ ሩዋንዳ እውን ከምኡ ትደግም ኣለካ ማለት እዩ ነው እዚ ስሕተት እዩ መሰረታዊ ስሕተት እዩ ኣብዘይ ሰርሓኻ ታሪክ ክትነብር ብጣዕሚ ጥዑም እቲ ምንታይ ዝተጎዳእን ጎዳእን ክሳብ ዘይኮንካ ባዕልኻ ክሳብ ዘይሰርሓኻ ታሪክ ኩሉ ግዜ ኣንነት ይትስምዓካ ወዲ መንዴ እዩ ኸ ዘብለካ ስለዚ ኣብዲ ታሪክና ንንበር ታሪክ ጓራያ ማለት እዩ ጓራያ ወጻእተላ ጀሚሩ ተቃላሲት ብርጌድ ንሓመዱ እያ ኣብ ውሽጢ ዓዲ ኮይናውን ከምእያ ማለት እዩ ትሪእዋ ኣለኹም ከኣብዚ ማለት እዩ ኣምሒሩሎም ራእዮም በቃ ሽሪጥ ናይ ራያ ማለት እዩ በትሪ ሽፋይ ሳእኒ እዩ ዝበሃል እዚ ኩሉ ከመየናይ ዝኣመሰለ ምዕሩግ ነገር ይመሲልኩም ማለት እዩ ብጣዕሚ ደስ ባህሊ ብዝኾነ ብጣዕሚ ደስ ይልኒ እንኳዕ ብድሓን መጻኹም ኣነ ክፍሎም ንእግረ መንገዱ ጉማየ እውን ከስማዓና ኢለ ነይረ ማለት እዩ ከም ስነ ጥበባዊ ምዃኑ መጠንስ ክደርፍ ዲኸውን ኢለ ነይረ ግን ኣይደረፈን እስከ ንቐፅል እሞ እናበለኒ እዩ እሺ ሓራይ ካብ ኢትዮጵያ እኳ ይወሲድዎ ስለዚ ሕጂ ሲ ታብዚ ኣለና ኣዋኺካ ብዝሳኢልና ኣብዝበፅሕና እውን ሲ ንምንታይ ስበራርያ ንዓይኮ ደስ ብለኒ ኣብቲ ዶባት ኣትዮም ኣዴታቶም ሓቂፎም ስዒሞም ተድመፁ እኮ ኣነ ይዕጎስ ግን ኣብዚ በፅሕና ኣለና ኣይትብሎን ኢኻ እንታይ ኢልካ ክትብሎና ፍልይ ናይ መጀመርያ ትፍልልይ ናይ መንእሰይ ኤርትራ እውን ኣፅቢብካዮ ዲኻ መንእሰይ ጥራይ ለውጥ ከምፅእ ዝኽእል ሓራይ ትፍልልይ ፀበበ ኣይፀበበ ኣብቲ ቃልሲ እንድሕር ዳ ኣሊኻ ኮይንካ ማለት እዩ ነቲ ኸይዲ ጠጠው ኣቢልካ ኣይኮንካ ንመቸስ ፍልልይ ክትፅበብ ሓድሽ ስራሕ ትጅምር ኢለ ይግምት ኣነ እንድሕር ዳ ቃለስ ኣለኹ ትብል ኮይንካ ኣብ ከይዲ ፍልልይ እውን እንዳፀበበ ትሰርሑ እንዳሰርሕካ እዩ ንሳቶም ከዓ ትሰርሕዎ እዮም ዝሰርሑ ዘለዉ ኢለ እየ ዝግምት ትክክል ድማ እዩ ኣብ መንጎ ህዝብታት ከምዚ ነውጓዕ ፀናሕኹ ማለት እዩ ፍቕራዊ ዝምድናታት እንዳመሰረትካ በብኸባቢኡ ምንቅስቃስ ምስቲ ዘሎ ከባቢ ከዓ ርክብ ምምስራት እዚ ኣዝዩ ፅቡቅ ነገር እዩ የካቲት 11 ምስጢር መዛዘም ዓወታትና እውን እያ ንብል ነይሩ ኣየኑ ተዛዘም ዓወት እኒና ዳ ሓደ ታይል ተዛዘም ዓወት እኒና ኣየኑ ብልምዓት ድዩ ካብ ኩናት ዲና ዓሪፍና ንፈልጥ ኮይና ለሚዕና ዲና ፀጊብና ዲና ሓዲርና ንፈልጥ ኮይና ካብ ምሕኻኽ ዲና ዓዲ ውዒልና ንፈልጥ ኮይና ኣየኑ ዓወት እዩ ተጠቕሊሉ ኣየኑ ዓወት እዩ ተዛዚሙ لمنتاي خم تهزوزيس 10 شع ناسوقكم مليس خلاو كفرح كرعد بور خزله خالي اواج خالي دانكيراس تايمصو كي تحسبوا غوتيفنا نوسد همزنا قدم يلكم لكي تحسبوا ጭራሽ هملو خونه وطات يخونيني 17 عامت ملوسي لوعالكم كرسكم تمولوا سلالحلفكم وين باي لعد تسرحوا نيركم is enough time more than enough ከባድ ጊዜ ቀርኒ ዝኾነት ጊዜ እያ ማለት እዩ ቀርኒኻ ቅድሚት እያ ዘላ ፌስ ቱ ፌስ ዝበሃል ከምዚ ማለት እዩ 27 ዓመት ኢናፍ ታይም ምዃኑ ዘይኮነ ዋላ ንሱስ ከከም ምሕዳፉ ሓሊፉ ዝተራእዩ ፅቡቃት ነገራት ኣለዎ ኦኬ ቶም ፅቡቃት ይዕቀቡ ዝተራእዩ ግድፈታት ኣለዎ ኦኬ ንሳቶም እውን ይእረሙ ገለ መበልና ማለት እዩ ቀፂሉ ዘሎ መቐፀልታ ኸናይ ምንታይ ቀፂሉ ዘሎ ሕማቅ ከታ እዩ ማለት እዩ ተወሳኺ እዚ እቲ ሓደጋ ማለት እዩ እቲ ሓደጋ እዚ እዩ ቀፀልና ብዝኾነ ኣጋዲድካዮ ጣጥኦም ገይታቸው ሰዎች ጠፋኮ ልባቸው አድራሻ ባሪ ንገራቸው ሓልፉ ውፆትካ ኩሎም ህይወት ከፊሎም ዝዓረይዎ ደሞም መፍሲሶም ብዘፈለሱ ኢዶም ተነኺሶም ሓራይሺ ብኩሎም እዮም ኢዶም ተነኺሶም ኤኒዌይስ ማለት እዩ ጌታቸው ረዳ ሕጂ ዝመፀ መሲሉ ስሙዕ ሰብ ኣሎ ኣብቲ ዝሓለፈ
ኩሉ እንትግበር እንተሎ ንሱ እውን ኣለዎ እዩ ማለት እዩ ናይ ባዕሊ እቲ ቅድስና ትበረከት ጥራሕ ይኮንካ እንገለተዎ ኩሎም ዘለዎም እዮም ክገብርዎ ዝግባእ ዝነበረ ነገር ሲሒቶም ስለ ዝኾነ እቲ ሽግር ተፈጢሩ እንታይ እዩ ሪላቲቭሊ ንሱ ሕጂ መንእሰይ ኣይኮነን ንበዚ ሕጂ ድሕሪ ሕጂ ዓርሲ ክኢሉ ንሱ ንባዕሉ ኣትዩ ዝሓማዘቆ ስለ ዝኾነ ማለት እዩ እንድሕር ዳኣ ተሓምዚቆ ኩላ እያ ተዘሪጋ ዘላ ወይ ክትፀርኢ ዘለዋ ወይ ክትውላዕ እዩ ዘለዋ ከም ብሓድሽ እምበር ተዘይ ኮይኑ ሕጂ ሕምዝቕዝቕ ኣቢልካስ ገለ ንባዕሉ ከምዚ ህፃን ቆልዓ ከምዚ ምንም ነገር ዘይነበረ ገና ሓድሽ ተሸይሙ ዝመፀ ገለ ዘምስሎ ሰባት ስለ ዝርኢ ዘለኹ ከምኡ ንሱ እውን ኣይኮነን ማለት እዩ ሪያሊቲ ናቱ ኣይኮነን እቲ ፕሮብሌም እቲ ሽግር ኩሎም ብጠቕላላ ሓቢሮም ዝፈጠርዎ ፀገም ኣሎ ሓቢሮም ክፈትሕዎ ኢና ንሕና ትፅቢት ንገብር ተዘይፈትሖሞ ድማ ሓቢሮም ክጠፍኡ እውን ትፅቢት ንገብር ኢና ማለት እዩ ንምንታይ ካልእ ዝፈትሕ ዕድል ክመፅእ ስለ ዝኽእል ማለት እዩ ኩሎም እሲ ጠጠው ክብሉ ማለት እዩ ሓደ እዚውን መማረፂ እዩ ንስማዕ ነዞም ኣቦ ልሂዙ ልቆመ የለይ ልግለ ጥቕሙ ካብ ነፋሒቶ ላፍትያ እናበለ ጥቕሙ ልየልሽ ተለይ ኮይኑ لهزب تقرأ القوم يلي هدون نحن أجن نحن نعرفنا ترى الله من سي نحن نعرفنا ترى الله ولادي ليه تقول أخا حضر السلام تقالس دك أخا غيتد كما أنا غيتد كما أنا غيت حزن كما أنا دك أخا أمار غير الأوام ما مار نقولك بسلام تقالس إدما عملوا ودوا دقنا ودوا كوني دقين كقاورنا منتي تملق عليهم يا فلنا በቃ እምዛዝ ብላ ዘሎ ማለት እዩ ዞም ኣቦ ዝበልዋ ሰሚዕኹም ዶ ቶም ኣቦ ዝበልዋ ክቀብሩና ምእንታን ቶም ካልኦት ዝተረፉ ክሳብ ዝተረፉ ቶም ዝተረፉና ምእንታን ብሰላም ክቕፅሉ አንታ መንእሰይ ከዓ ልቢ ግበር ቶም ወለድና እውን ከመይ ዝነግሩና ዘሎ ባይዞይ ማለት ተመንእሰይ ምበልና ነርና ቶም ወለድ እውን ንሳኦም ዝዘረቡ ተመሳሳሊ ዘረባ ኮይና ኣላ ሕጂ ቀደማ እውን ከምዚኣ ከም ትመጻእ ነፈልጥያ ነይረ ብዙሕ ግዜ ማለት እዩ ይዛረበላ ይወግዓላ ኣነ ብናተይ ወገን ብናተይ ግምገማ ብናተይ ርድኢት ብናይ ሓደ ምናልባት ብዙሕ ኣብ ፖለቲካ ሳይንስ ብዙሕ ትምህርቲ ዝየብሉ ኣፍልጦውን ዝየብሉ ግን ቀረባ እዋን ስኢሉ ጽምብር ኢሉ ዙሪኦ ናይ ዓድና ከምዚ ብናን ሓመኹሽቲ ስለ ዝኾነ ማለት እዩ ማንም ሰብ ብደንብ ዘስተውዕሎ ነገር ስለ ዘሎ ማለት እዩ በዚ ጉዳይ እዚ ኣቢለውን ክዛረብ ተለኹ ብዙሓት ሰባት ሓሳበይ ክገልጽ ከለኹ ከምዚ ኣነሲ ኔጋቲቪቲ ዝተመንኽዎ ገለ ኣምሲሎም ዘርእይዎ ሰባት ነይሮም ማለት እዩ ንምንታይ ከምዚ ትብል ከምዚ ኮ ይባሃልን ገለገለ ኢልኩም ትገልጹ ሓሳብኩም ኣለዎ ቶም ወለድ ግን ስምዕዎም ትዝብልዎ ዘሎ ሓደ ቃሊ ማለት እዩ ቃንዛ ኣሎ ቃንዛ ተጻዊረ ክሰግርየ ወይ ነቲ ቃንዛ ተጻዊርናስ ክንሓልፎ ኢና እሞ ለውጥ ክነምጽኢና ዋላ ተሰውኡ ውንስ ክንክእሎ ኢና ይምበር ነይሩ ቃንዛስ የለን በቃ ረሃዋ ኢና ዘለና ዝተሰውአ የለን ዝሓዘነ ወላድስ ዝበሃል ነገር የለን ኢሉ መን የውግዑ ኣብዚ ጉዳይ እዚ አይ ዶንት ኖ ብጣዕሚ ዝገርመኒ ከምዚ ዓይነት ወግዕ ዘውግዕ ሰብ ተልዩ ማለት እዩ ስለዚ እቶም ከምዚ ኢሎም ዝተዛረቡ ሰባት እዮም ነቲ ሓደጋውን ፈጢሮሞ መወዳእቱ ትሽግር ከኣቶም መናእሰይ ትሪእዎም ዘለኹም ምስቶም ወለዲ በቃ ተናዲዱ ሰብ ተተቆጥዑ ሰብ ኣይትምልሶን ኢኻ እንታይ ዝምልሶ ተይልኩም ትክክለኛ ንስልጣን ኢልካ ካብቲ ጎይ ናይ ባዕልኻ ግለ ጥቕሚ ኢልካ ካብቲ ጎይ ካብቲ ማወት ምቅታሎም ኣይተርፍን በባዕሎም እንድሕር ዳኣ በዚ ቀፂሎም ማለት እዩ ወይ ሓደ ተኽትክሰሉ እዩ ዓቕምን ተረኺቡ ተዘይረኺቦም ክልቲኦም ክተኸሱ ወይ ዘይኮነ ተዋቂዖም ናብ ዝኾነ ስጉምታት ናይ መውሳድ ከይድታት ይዝርአ ዝንባለ ማለት እዩ እዚ ሽግር እዚ ግን ነቲ ህዝቢ ኣዝዩ ናብ ሓደጋ ደርቢ ዝኸይድ ማለት እዩ ገዲፍዎ ነቲ ህዝብስ ሁኬርስ ኢሉ ማለት ብዛዕባ ጉዳይ ህዝቢ ዕጥጥ ይብለና እዚ ዓይነት ወግዕ ዘወግዕ ርእይቶ ወይ ከዓ ኣመለኻኽታ እዩ ኣብ ትግራይ ዘሎ ማለት እዩ ናይ ህልው ተስካር ዝበሃል ኣሎ ኢሎም ከመይ ኢሎም ሰብስ ብሂወቱ እናሃለወ ሲትስከር ተይሞተ ማለት እዩ ባዕሉ ጠጠው ኢሉ ሲትስከር በዚ ሕዚ ኣነ ክሞት ከለኹ ይተስክሩኒ ሕዚ ግን እናሃለኹ ፈታውን ፀላእን ኣብ ተስካር ይክሪአሉ ይብል ስለዚ እዚ ትድሕረት ከይዱ ደፊኦ በይ ከም ዝበፅሐ መርኣያ እዩ ተስካርስ ብደው ክትስከር ማለት እዩ ብደው ይምሓርካ መንግስቲ ሰማያት የውርስካ ተስካር ማለት ንድኻታት ምብላዕ ኣብ ክንድቲ ሕማቅ ዝገበረ እንድሕር ዳኣሊ ኮይኑ ማለት እዩ ንዕኡ ንነስሓት ኮኖ ፈጣሪ እንተመሓሮ ማለት እዩ እንተመሓሮ ሰብ ብሂወት ተሎ ተግባሩ ጽቡቕ ተገይሩ እዩ ዝጸድቕ ተግባሩ ሕማቅ እንተኮይኑ ኣይጸድቕን በቃ እዚ ፍሉጥ እዩ ጽሑፍ እዩ ማለት እዩ ይፍረደካ እዩ ዝብል ኣነ ፈራዲ ኮይነ ዘይኮንኩስ መጽሓፍ ይኹም ዝብል ሕማቅ ተገይሩ ይፍረዶ ይብል ስለዚ ካብ ሕማቅ ምግባር ፈጣሪ ይቆጥበና ካብ ምሕማይ ካብ ምስራቅ ካብ ኣብ ሶት ሰባት መውዓል ይምሓረና እዩ ዝበሃል
ምስ ሓለፈ ግን ማለት እዩ ናይ ምንታይ ተስካር ተሓሊፉ ሕጂ ሓደ ግዜ እኮ ሓሰብ ክተብሎ ከለኻ ማለት እዩ ሰብ ኣብዛ መሬት እዚኣ እንትነብር እንተሎ ሕማቕ ምስ ገበረ ብተስካር ገይሩ እንታይ ዝበሃል ካብ ሲኦል ናብ ገነት ክወፅእ ይኽእል ኢሉ ዝግምት እውን ዝኣምን ከምኡ ዓይነት እምነት ዘለዎ ኣተሓሳስባን ሕብረተሰብና ዓቢና ግን እንተኾነኸ ብደው ተተስከር ተለኸ ይገድድ እንታይ ዘግድዶ ዘሎ መንግስቲ ሰማያት የውርስካ ድዮም ክብሎ ወሪስ ተኾነኸ ፅቡቕ ተገይርቶ ነይረኸ ተስካር ዕላምኡ ንድኻታት ንዝተፀገሙን ገለ ምሕጋዝ እኳ ተዝኸውን ፅቡቕ እዩ ኣብኡ እውን ሰብ ነጪ ማለት እዩ ሰብ ፃዕዳ ገለ ኣብፂኻ ኢኻ ተብልዓሉ ንምርኣይ ክኸውን ከዓ 13 ብዕራይ ኣንጥልጢሉ ሓሪዱ ማለት እዩ ኣብ ዓድና ስወረ ዝኾነ ግዜ ኣነ ሰሚዐ ነይረ ከምዚ ዝኣመሰለ ድንቁርና ከይሰማዕኹምን 12 ብዕራይ ሓሪዱስ ሓደ ብዕራይስ ንኣሞራ ሰማይ ገዲፍሎም ዝበሃል ወግዑን ሰሚዐ ነይረ ንሰማይ ንኣሞራ ሰማይስ ዝበልዕዎ ማለት እዩ ኣብ ተስካር ታሃፍትን ኣበይ ገብሮ እየ ኢሉ ተጨኒቑ ማለት እዩ ንምርኣይ ይኾነ በስመ ኣብ ኣብዚ የለካ ሓጂ ማለት እዩ ኣብዚ የለ ሓደ ግዜ ግስም ዝበለ ተሓሳስባ ብጣዕሚ ዝሕዘን ነገር ማለት እዩ ኣሜዚንግ ዊርድ ኢቨን ማለት እዩ ዝጉስጉሱ ኣብ ኪናት ኣብ ውግእ ዝረብሑ ሰባት ኣለዎ ሓደ ሰባት ንእሽተይ ነገራት ንሕርኺቦም ኤርትራ ንውግእ ትዳሎላ ኢትዮጵያ ንውግእ ትዳሎላ ከምዚ ዶ ገለመለም ዘጓሃሩ ነዚኣቶም ዓገብ ክንብሎም ንክእል ኣለና ድሕሪ ሕጂ ዝኾነ ይኹን ነገር ውግእ ወረ ውግእ ኣየድልየናን እዩ ንበል ኩላትና ሰላም ይዘድልየና ኤግዛክትሊ ሕጂ ዘጓሃሩ ሰባት ኣለዉ ዘጓሃሩ ክትብል ከለኻ ማለት እዩ ዕላማ ናይቲ ወግዒ ናብ ካሊእ ዝቕይሩ ማለት እዩ ሕጂ ንሰላም ዝዝምሩ ኣለዉ ንሰላም ዝዛረቡ ኣለዉ 2 ዓመት 3 ዓመት ብዛዕባ እቲ ጉዳይ እዚ ተዛሪብና ልና ከም ዝመፅእ እንዳፈለጥና ማለት እዩ ምክንያቱ ትናትናስ ኣብኡ እዩ ገና ከይተፀፍየ ተሓሳብ ኢኻ ትርድኦ ማለት እዩ ዕላማ ናይቲ መልእኽቲ እዚ ከዓ ትሽግር ተሓደጋ ስለ ዝተረዳእና ኢና ከምዚ ዓይነት መንገድታት ብፍሉይ መንገዲ ኣምፂና ማለት እዩ ሕጂ እውን ከም ሓሳብ ኣነ ዝገልፆ ማለት እዩ ኩሉ ግዜ ንሰላምን ንፍቕርን ተንዝምር ኣዝዩ ፅቡቕ ነገር እዩ ዝብል መግለፂ እዩ ዘለኒ ቀፀልና እስኪ ሞይተ ኤርትራዊ ምዃንካ ገለ ትሕበል ኢኻ መራ እስኪ መራ ክሳደይ ከማን ይስየፈል ኣብለካ እዛ ጌርካያ ዘለኻ ባንዴራ ኣብ ሕቡራት ሃገራት ክንደይ ዓመተ ምህረት ተሰቒላ ንካተካሪያ ይና ኣነረክ እሺ ህግደፍ ዝብል ታቤላ ሒዞም ከዕነይኒዩ 3 ዕቑድ ዝዓደኩሞም ንፉዓት ተጻረፍቲ ህግደፍ ውድብ ይጸርፊ ይኮነን ዲሞክራት ሊበራል ወይ ሪፐብሊካን ዝበሃል ጸርፊ ሰሚዕካ ትፈልጥ ብስሩ ዲሞክራት ሊበራል ገለ ዝባል ህግደፍ ከዓ ስርዓት እዩ ብዓርሱ ኢሉ ህግደፍ ስርዓት እዩ ህዝባዊ ግንባር ስርዓት እዩ ከምዚ ሊበራል ሲስተም ኦፍ ጋቨርንመንት እዩ ዓርሱ ኢሉ ፓርቲ ምዃኑ ተሪፍ እዩ ከምኡ ዝበሃል የለ ውዳበ ናይ ተመሳሳሊ ሓሳብን ብሓደ ስምዒት ዝተቃነየ ኣእምሮ ዘለዎም ዳርጋ ሰባትን ተኣኪቦም ሓሳቦም ገሊፆም ኣብ ህዝቢ ኣስሪፆም ማለት እዩ ንዝቕፅሉ ዓመታት ክንመርሕ ኢና ኢሎም ብምርጫን ብካልኦት ነገራትን ሓሳባቶም ዝገልፁ ሰባት ናታቶም ምትእኽኻብ ምዃኑ ኣይኮነን ስለዚ ከምኡ ኣይኮነን ማለት እዩ ተሓሳብ ታይዳ እዚ ማለት እዩ ከምዚ ዲሞክራት እኳ ፓርቲ እንዲኦም ዓርሶም ክኢሎም ምስኣቶም ከዓ ክወዳድሮም ዳልዩ ማለት እዩ ምስቶም ሪፐብሊካን ዲሞክራት ሊበራል በስመ ኣብ ኣወል ስዒድኒ ኣወል ዳ ተመቸየኒ በቃ በቲ ሓደ ወገና ማለት እዩ ፀጋይ ብርሃነ ሊቀ ህርያን ሳሙኤል ገንዘብ ምዝመዛ እዩ ሓደ ሚድያ ንሕና እንዳተቃለስና ንስንጥቅን ዕጥቅን ክኾነና ዝኽእል ገንዘብ ብስም ዝረኸቦ ንእሽተይ ተቐባልነት ምዝመዛ የካይደሎ እዩ ናተይ ዘረባ እምበር ሕጂ እዞም ገንዘብ ህዝቢ ምዝመዛ ኣሎ ዝብሉ ዘለው ከምዚ ንሕና ትካል ኮይና ሓገዝ ንሓቶ ዘለና ንሳቶም ብውልቆም ሳትላይት ኣለና ኢሎም ገንዘብ ይሓትዮም ከማና ዶኖር ባክስ ኣሎ ከማና ናይ ዩቱብ ኣታው ኣለዎም ዓዲ እውን ብውሽጢ ገንዘብ ይእኩብ እዮም እዚ ከምዛ ንሕና ቅሪብናያ ዘለና ካብ ዩቱብ ኣታዊኦም ካብ ዶኖር ቦክስ ኣታዊኦም ካብ ህዝቢ ንሳትላይት ኢሎም ብውሽጢ ዝኣከብዎን ዝገበርዎ ወፃኢታት እሞ የርኢና ሽዑ ንሕና ዲና ንህዝቢ ንምዝምዝ ዘለና ንሶም ባዕልኹም ትፈርድዎ እቲ ፀገም እንታይ ይመስለካ ድሓን ሓራይ ዝስዕቡውን እዮም ዘደንግፁኻ ይብለለስኪ ካብ ዓዲ ዝመፀ መልእኽቲ እንዳበለካ ናይ ባዕልካ መልእኽቲ ሕሊፍካ ንስኻ ከም እሙን ብፃይ ካልኦት ግን እዚ ቃልሲ ከምዚኦም ዝገብሩ ዘለው በቃ ኣባኻ ፎከስ ክገብር ትሰብ ንስኻ ከም ተቃላሳይ ዝያዳ ክትርአ ኖ እዚ ቃልሲ ኣብዚ ዘብፅሖ ልዕሊ ማንም ንሕና ኢና ድሕሪ ከምኡ ክንዛረብ ኮይና ነዚ መንእሰይ ዝተፈላለዩ ሰባት ኣምፂና ዝሓፀብናዮ ወይ እዚ መንእሰይ እዚ ክነቅሕ ዝተፈላለዩ መምሃራን ኣምፂና እንጣሽሚ ዝጎስጎስናዮ ባዕልና ኢና
نحن كنزارب كنا أبقى سخندي عمل هنا ودسلي أبقى سي أمريكا خمنا تتقالستنا هنا كل جزء فحرونا دحر بايتنا ونفتشنا أبزق سي منين انتهى بركتوسي تؤمن زقبرو نوح ما تزيو عراي سلازي قداي سلطنن قداي RPM مالتي نايزيهم كلهم سي توقعتاتهم تعلالاتهم كم سمعكم انديو بزحات سبات نني عادتهم حسابهم زارو زلو مالتي نحنا خمزي باك دونور قال كمزي لنا قال باك دونور يبلين حجه انا من ترينا لها مالتي ولا حنت نغير يبلين اتاويتي بقى استوسنه نغير يا مالتي ولا حنت نغير حجه نسخاتكم كا معت قال اتاونا يزلوهم سبات قال علامه حدا نغير كا طعي نغير تزاربكو صبو نيرو مالتي ولا اتاوي هابكا يون شغر يول مخنياتو نسو بقلوباتهم بقليون ስለዝኾነ ግርሚ مالتي صبو نغير كتزاربو اب كند معلن وعلهاتكم كتتحلالخو كم حرج مالتي حما كايدا انويس نسلطن اسكي አጋጣሚ ኮይኑ ኣብ ላይፍ ኣትየ ፀኒሐ ምናልባት ኣድሚን ስለ ዝነበረ እዚ ኣብ ኣሜሪካ ኮይኑ ብጀካ ምድንቋር ብጀካ ንድሕሪት ምምላስ ፈጺሙ ዘይምዕብል ዘይቅየር ዘይልወጥ ተፈታዊ ኣድሚን ስለ ዘለዎ ኣውሪድንስ ብድሕሪኡ ብዛዕባ ገለ መልእኽቲ ጸረፍ ብዛዕባ መትከልን ዘይመትከልን ሃለውለው ክብል ፀኒሑ anyway ፀገም የለን ኣነ ከምትኸሙ ኣብ ዕድመይ ሙሉእ ደጋፋይ ኮይነ ይፈልጥ ወላ ዓደይ ቀይረ ይፈልጥን ኣነ ወድ ምባደር ሆይኮንኩ ወድ ሽንጫራ ይኮንኩ ማንም ሰብ ዓደይ ዓውደይ መን ምዃነ ይፈልጥ እዩ ብስመይ ኢኻ ዝኣቱ ኣብ ዝቓልስ ከዓ ዝመሰለኒ ኣብ ዝመሰለኒ ግዜን ሰዓትን حسابي زقلت إيه كم تقوم أقول ملا سبعة انداسدركو زقنصل زصارف قال أنا عمات يكونكم حراي سلازي حجي كاب سمعت استبقسون زرواتات من انتان كاين الزارب تناديدنا مسوص انا ويكا مسوردنا كما محبراو ميديا ويكا عند حد ابلوك لنا زغونه سب شعو حماقات قالات زين الزارب ازي صبقو يزبل ملختي زلن مالتي منتاي ويكا شعو ميديا تزين اتو مخنياتو تناديدنا انا زلنا نعو قبر ملس مهابينا نطف تشغر خا نسي زغون مالتي زغونه نايلو ما عند فيديو نزي زمسل نيرو سام وداتا مدب تخاتاتيلكم ام وداتا دما حناص زبل ريتو غديفكم سلتخدو ازي زمسغن يقني لكم يزدلي لوام قنا خونلكم يا زمنا صصبو اسمعنا تشاو دحنا قنديوتا good light دحنا حضرت حواتي ما نتي